ንሓደ ብዛዕባ ትሬዲንግ ዘይፈልጥ ሰብ ብዛዕባ ትሬዲንግ ከተረድኦ ዕድል እንተዝወሃበካ ነይሩስ ብዛዕባ ትሬዲንግ እንታይ ኢልካ ምገለጽካሉ ወይ? ትሬዲንግ ማለት ሲ ቃል ብቃሉ ምንጋድ ማለት እንድዩ ብትግርኛ ዝኸውን ዘሎ። ሶ ምንጋድ እንታይ እዩ? ምግዛእን ምሽያጥን ማለት እዩ። ኦኬ፣ ምግዛእን ምሽያጥን እንድሕር ደኣ ተኾይኑ፣ ኦኬ፣ ናብ ነጋዳይ እዩ ዝወስደካ። ሶ ነጋዳይ እንታይ እዩ ክገብር ዘለዎ? ሶ ሲምፕሊ ሓደ ነጋዳይ ሓደ ነገር ምስ ሓሰረ እዩ ክገዝእ ዘለዎ፣ እንተ ምስ ከበረ እዩ ክሸይጥ ዘለዎ። እዚ ኸኣ እቲ ፕሮሰስ እዩ ማለት እዩ። ሶ ትሬዲንግ ንብል ተሃሊና ብቐሊሉ ላይክ ጤለ በጊዕ ምግዛእን ከም ምሽያጥን እዩ። ኣብ ዝሓሰረሉ እዋን እቲ ጠባያት ናይቲ ዕዳጋ ኣጽኒዕኻ ክትገዝእ ኣለካ። እቲ ጠባያት ኣጽኒዕኻ ከኣ ኣብቲ ዝኸበረሉ እዋን ክትሸይጥ ኣለካ ማለት እዩ። ሶ ብቐሊሉ እቲ ትሬዲንግ ዝብል ሓሳብ ነዚ ይመስል ማለት እዩ። ባት ናብዚ ናትና ዲጂታል ከተምጽኦ ትኽእል ኢኻ። ንሕና ሕጂ ብኮምፒውተር ኢና ንሰርሕ ዘለና። እቲ ንሕና ንዛረበሉ ዘለና ትሬዲንግ እንታይ እዩ ክንብል ንኽእል ኢና። ኣብ ፋይናንሻል ማርኬት ኢኻ ትሳተፍ። So what is financial market? ሲምፕሊ ኣነ እንድሕር ደኣ ናፍታ ነጋዳይ እንተኾይነ ናብ ስዑድ ዓረብ ምኻድ ኣየድልየንን እዩ። ናብ ስዑድ ዓረብ ዝኸይድ ኖርማል ኣሜሪካ ክኾኑ ይኽእሉ እዮም። ካልኦት ሃገራት ናፍታ ክገዝኣ ይኽእላ እየን። ብመራክብ ገይረን ከምጽኣ ክሸጣ ይኽእላ እየን ማለት እዩ። ባት ንሕና ንዛረበሉ ዘለና ትሬዲንግ ግን ኮምፒውተር ጌርካ ኣብ ገዛኻ ኮንካ ነቲ ባጤራ ክኸውን ይኽእል እዩ፣ ንሓደ ኣሰት ክኸውን ይኽእል እዩ፣ ንሓደ ካምፓኒ ክኸውን ይኽእል እዩ፣ ናቱ ክፋል ምግዛእን ምሻጥን፣ that's trading። ኣብዛ ትርእይዋ ዘለኹም ናይ ዩቲዩብ ቻነል ኣቲኹም ክትመሃሩ ትኽእሉ ኢኹም።